መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ሓደ ክልተ ኣርእስቲ ዝተደጋገማ ሕቶ ዝመጻኒ ክነግረኩም ይደሊ ብሓጺሩ። እዚ ከዓኒ ሓደ ብዛዕባ ኦንላይን ቢዝነስ እዚ እሙን ድዩ ገለ ክንብል ከለና ቅድሚ ሕጂ ኣምጽዮ ነይረ። ፕሊስ ኣብቲ ዩቲዩብ ፈትሽዎ ክብለኩም ይደሊ። ኣብዚ ከዓ ብቐሊሉ እቲአን ሓፀርቲ መገዲ መሊሰ ክነግረኩም እየ። እቲ ቪድዮ ክትርእይዎ እንድሕር ዘይደለኹም፣ ዝኾነ ኦንላይን ቢዝነስ እንድሕር ሓቲቶምኹም፣ ንዓ ኣብዚ ገንዘብካ ኣዋፍር ወይ ምሳና ስራሕ ወይ ምሳና ማሕበር እተው ገለ እንድሕር ኢሎምኹም፣ ትራስት ፓይለት ትበሃል ኣላ። ትራስት ፓይለት በብቲ ቋንቋኹም እያ ትቕየር እንድሕር ፈቲሽኩማ ማለት እዩ። ናይ ሙሉእ ዓለም እያ። ክሳብ ክንደይ እሙን እዩ ዝኾነ ትካል ትነግረካ ማለት እዩ። ትካል ድዩ ወይ ሰርቪስ ድዩ፣ ኦንላይን፣ ዝኾነ ኦንላይን ሾፕ ድዩ ተርእየካ ማለት እዩ። ወይ ድማ ከማን እዚ ሶፍትዌር ከማን በቃ ዝኾነ ነገር ትራስት ፓይለት ፈትሹ። ሕራይ እዚ ሶፍትዌር ገለ ከማን ኣብኡ ከማን ጽቡቕ ሪቪው ኣለዎም። 1 ክሳብ 5 ኮኸብ እዮም ዝህብዎም። 5 ኮኸብ ከዓ ዝበለጸ ጽቡቕ ማለት እዩ። ትሕቲኡ እንድሕር ኮይኑ ከዓኒ እቲ ቁጽሪ ይነግረካ ማለት እዩ ናይቲ ኮኸብ። ካልኣይቲ ከዓ ኮራ፣ ኮራ ከዓኒ ኣብኡ ከዓ ኤክስፐርት ብዛዕባ ዝተፈላለየ ኣርእስቲ ዝጽሕፉ እዮም፣ ሕቶታት ዝምልሱ እዮም። እቲ ሕቶታት ክምልሱ ከለዉ ከዓኒ ይኽፈሉ እዮም። ከምዚ ዩቲዩብ እንድሕር ከፊትካ ምሽ በቲ ሬክላም ትኽፈል፣ ኮራ ከዓ ከምኡ እዩ፣ ብጽሑፍ ጥራይ እዩ። ሕጂ እቲ ሰብ ናይ ብሓቂ ኣፍልጦ ዘለዎ ብዛዕባ ዝኾነ ኣርእስቲ ኣብኡ ናቱ መልሲ ይህብ። እቲ ሰብ ከዓኒ ሰዓብቲ ከዓ ይረክብ፣ ፎሎዋ እንድሕር ብቁዕ ሰብ ኮይኑ ወይ ብቁዕ ሓበሬታታት ይህብ ኮይኑ፣ ከከም ዝገድሰካ ኣርእስቲ ማለት እዩ። ኣብኡ ሕጂ ብዙሕ ክትመሃር ትኽእል ኢኻ። ብጣዕሚ ያ ክስታዩ እዚ ነፃ ትምህርቲ ክትብሎ ትኽእል ኢኻ። ብዛዕባ ዝተፈላለየ ኣርእስቲ ኣሎ። ብጣዕሚ ጽቡቕ ኣርቲክል ኣሎ ወይ ዝኾነ ሕቶ ከማን ኣብኡታት ኣሎ። እንታይ እንተገበርኩ ሓይሽ፣ ኣብ ከምዚ ገንዘበይ ኣዋፊረዮ ነይረስ ተሰሪቑ ወይ ጠፊኡኒ እንድሕር ኢልካ ኣብኡ ኤክስፐርት ኣለዉ ዝምልሱልካ ማለት እዩ። ከምዚ ዝብለኩም ዘለኹ ከዓኒ ግዜ በዚሕዎም ኣይኮኑን። ነዊሕ ኣርቲክል ዝጽሕፉ ክፍሊት ይረኽቡ እዮም ማለት እዩ። ብዘይብኡ ከዓኒ ክንድኡ ሰብ ከዓ ክንድዚ ኤክስፐርት ኣይምስተረኸቡን ነይሮም ብሓጺሩ ኣብ ከምኡ ፕላትፎርም። ዝኾነ ፕላትፎርም ከዓ የሕዋተይ፣ ዊን ዊን ሲትዌሽን እንተዘይህሉ ክስራሕ ኣይክእልን እዩ። እዚኣ ከዓ ክንፈልጥ ኣለና። እዚኣ ከዓ ኩሉ ግዜ ጌጋ ርድኢት ኣላትና። ዝኾነ ሰብ ግዜ ናቱ ከዋፍሮ ከሎ ዝኾነ ዕላማ ክህልዎ ኣለዎ። ተረዲእኩምኒ? ከምኡ ከዓ እዚ ብርከ ኣብ ብዙሕ ግዜ ዩቲዩብ ሳብስክራይብ ግበር ገለ ክትበሃሉ ከለኹም ናይ ረብሓ ኢኻ ገለ ትብሉ ነቲ ሰብ። እዚ ከዓ ጌጋ እዩ። እንድሕር ይጠቕመካ ኮይኑ እስኻ ከማን ትረብሕ ኢኻ ካብቲ ኮንተንት ማለት እዩ። ስለዚ ክልቴኻ ኢኻ ትረብሕ። እንድሕር ዝኾነ ነገር እቲኣ ቪድዮ ትምህረካ ኮይና ወይ ተስሕቐካ ኮይና ወይ ተዘናግዓካ ኮይና እቲ ደስ ዝበለካ ጥራይ ከዓኒ ኢኻ ፎሎው ትብል ወይ ደስ ዝበለካ ዝጠቕመካ ከዓኒ ኢኻ ትርኢ እምበር ብግዴታ እዚኣ ቪድዮ ረኣያ ዝብለካ ከዓ የለን። ስለዚ ኣብ ከምዚ ከዓኒ ዝኾነ ብነፃ ዝበሃል የለን። እዚኣ ከዓ መመሊሰ ክነግረኩም እየ። እቲ ሲስተም ክርድኣና ኣለዎ። ከመይ ገይሩ እዩ ሰብ ክንድዚ ጋዜጣ ሙሉእ ኣብኡ መልስታት ዝምልስ? ብሩኽ ስለ ዝኾነ ንሰብ ጥራይ ክሕግዝ ስለ ዝደለየ ናይን፣ እንድሕር ክንደይ ንፉዓት ኣለዉ ወርሓዊ እቶት ዘለዎም ብዛዕባ ብከምኡ ኣፍልጦ። ስለዚ እቲኦም ሰባት ኣባና ከማን ኣፍልጦ ዘለኩም ናይ ዝኾነ ኣብ ኮራ ተመዝጊብኩም ብድላይካ ቋንቋ ኣብኡ ክትምልስ ትኽእል ኢኻ ማለት እዩ። ብጣዕሚ ኢንትረስቲንግ እዩ። እንድሕር ትግደሱ ኮይንኩም ገሊኦም ሰባት ብጽሑፍ ብዝያዳ ካብ ብቪድዮ ዝገልጹ ሓሳባቶም ስለ ዘለዉ እዚኣ ከዓ ኣብ እግሪ መገዲ ክነግረኩም ይደሊ። እንድሕር ኣፍልጦ ናይ ዝኾነ ኣርእስቲ ኣለኩም ፈትሽዎ እሞኒ ኣብኡ ተመዝጊብካ ከም ጸሓፋይ ክትምዝገብ ትኽእል ኢኻ። ሽዑ ምስቲ ግዜ ፎሎዋ ትረክብ፣ ከምኡ ከዓኒ ክፍሊት ትረክብ ማለት እዩ። ክንደይ ሰባት እቲ ናትካ ኣርቲክል ከም ዝተገደስሉ እሱ እዩ ወሳኒ። ክንደይ ሰዓታት ኣብኡ የሕሊፎም። እቲኦም ኮራ ከዓ ብምንታይ ይኸፍሉኻ? እቲ ሬክላም ኣብቲ ኢንተርኔት ዘሎ። ትርእይዎ ኣለኹም? መን እዩ ሕጂ ዝስዕር ዘሎ? ኮራ ትስዕር ኣላ፣ ትረብሕ ኣላ። ከምኡ እቲ ዘንብብ ዘሎ፣ ከምኡ ከዓኒ እቲ ዝጸሓፎ። ሰለስቲኻ ኢኻ። ዊን ዊን ሲትዌሽን ይበሃል እዚ። እዚኣ ከዓ መሊሰ ይደጋግመልኩም እየ። ኣብ ከምኡ ብዙሕ ጌጋ ርድኢት ስለ ብዙሕ ግዜ ዘስተብዕል፣ እንድሕር ገለ ነቲ ሰብ ጽቡቕ ንዕኡ ኢልካ ዝበልካዮ ፎሎዋ ደሊኻ ኢኻ። ብኣምወይ ከማን ከምኡ ኣጋጢመኒ፣ እቲኦም ዝረኣኹምኒ ሰሚዕኹም ኣለኹም። ንፅቡቕ ኢልካ ንሰብ ኣብቲ ላይፍ ናቱ ኣቲኻ ገለ ክትብሎ ትደሊ፣ ግዜኻ ሂብካ፣ እቲ ሰብ ከዓኒ እቲኣ ናትካ ሓሳብ ስለ ብዝኾነ ምኽንያት ደስ ስለ ዘይበለቶስ ክላእ ፎሎዋ ደሊኺ ኢኺ ከምኡ ትብሊ ዘለኺ። ናይን እሱ ይኮነን። ኤኒወይ፣ እዚኣ ከዓ መሊሰ ክብለኩም ይደሊ። ከምኡ ከዓኒ፣ ስኬም ቱል ትበሃል ኣላ። ስኬም ቱል ከዓ በብዓይነቱ ኣሎ፣ በብሽሙ ሕጂ ኣብዚ ክብለኩም ኣይክእልን እየ፣ ግን ስኬም ቱል ዝበሃል ከዓኒ፣ ኣየኖት ቢዝነስ ወይ ኣየኖት ኦንላይን ሾፕስ ወይ ዝኾነ ትካል እዮም ሓደገኛ፣ ወይ ሶፍትዌር ከማን፣ ኣብ ሶፍትዌር ከማን ክንጥንቀቕ ኣለና። ዝኾነ ኣፕሊኬሽን ዳውንሎድ ክንገብር የብልናን፣ ክንፍትሾ ኣለና። ኣብኡ ከማን ብዙሕ ጌጋታት ኣሎ። ፐርከ ባዕልኻ ነገር ተምፅእ ኣለኻ። እቲ ናትካ ኣብኡታት ከማን ክንደይ ቪድዮ ሰሪሐ ኣለኹ፣ እንድሕር ተግዳስነት ኣለኩም ረኣይዎ። ከመይ ጌርካ ኢኻ ሓደ ኣፕሊኬሽን ትለልዮ፣ መዓስ ኢኻ ኣብ ሞባይል ናትካ ክተውርዶ ዘለካ፣ መዓስ ኢኻ ክትጥንቀቕ ዘለካ፣ ብዙሕ ሓበሬታ ሓዲገልኩም ኣለኹ። ግን ንሱ ከዓ ናትኩም ጉዳይ እንድሕር ኣብቲ ዩቲዩብ ክትከዱ ደሊኹም፣ ተገድሰኩም ኮይኑ፣ ፈትሽዎ። ኢንተርኔት ትበሃል ፕሌይሊስት እያ መስለኒ፣ ግን ፈትሽዎ፣ በቲ ኣርእስቲ ትረኽብዎ ኢኹም። ናይ ቀደም ቪድዮ 2022 ዝገበርኩ እዚኢታት። ከምኡ ከዓኒ፣ ብዙሕ ግዜ ከምዚ ዝብለኩም ናይ ኦንላይን ቢዝነስ እዚ ይሓይሽ፣ እዚ ይእመን ድዩ ገለ ንበሃል። ኣብዚ እዋን እዚ ኤልያ ሄልት ኤንድ ቢዩቲ ትበሃል ኣብዚ ናይ ሓበሻና ትመጽእ ኣላ። እዚ ከዓኒ ናቶም ከማን ብሽሙ ሕጂ ክብል እየ፣ ፐርከ ብኣምወይ ሓቲቶምኒ እንታይ ማለት ክኡ ብዘይ ሽሙ ኢለኩም ነይረ። LR ሄልት ኤንድ ቢዩቲ ወይ ድማ ብጀርመን LR ሄልት ኤንድ ቢዩቲ ብጀርመን። ሕጂ እሶም ከማን MLM ማርኬቲንግ እዮም፣ ማልቲ ሌቨል ማርኬቲንግ። እዚ ከዓኒ፣ ክንደይ ሻብ ኣብ ካልእ ቪድዮ ገሊፀ ኣለኹ፣ እሱ ረኣይዎ። ኦንላይን ቢዝነስ ክሳብ ክንደይ እሙን እዩ፣ ዝብል ማለት እዩ። ማልቲ ሌቨል ማርኬቲንግ ከዓኒ እንታይ እንታይ ማለት ከም ዝኾነ፣ ኤኒወይ፣ ብሓፂሩ ክብለኩም፣ በቲ ፕሮዳክት እንተሸጥካ ኢኻ እቲ ገንዘብ ትእቱ፣ በቲ ከዓ፣ ወለከ፣ ሶሪ፣ በቲ ከዓኒ፣ እንድሕር ክስታይ፣ እንድሕር ሰብ እቲኻሎም ኢኻ፣ ክስታይ፣ ገንዘብ ትእቱ ማለት እዩ ኣሕዋተይ። እዚኣ ከዓ ፍለጥዋ። ንክርድኣኩም ጥራይ MLM ብሓፂሩ ክብለኩም ዝደሊ ማለት እዩ። እዚኣ ኤልያ ሄልት ኤንድ ቢዩቲ ከዓኒ ከምኡ ማለት እያ። ስለዚ ፅቡቅ ጌርኩም ሕሰብሉ፣ ግዜኹምን ገንዘብኩምን፣ ኣብ ምንታይ ኢኹም ትእትዉ። ካልእ ሕቶ ከዓ ብዙሕ ግዜ ትመፃኒ፣ ነደይ፣ ስድራ ቤተይ ናብዚ ዓዲ ክዕድም ደልየ፣ ቪዛ ደልየሎም ኣብዮምኒ ወይ ብዙሕ ነገር፣ ወይ፣ እንታይ እቲ ሕጃ ክፈሊ ኢሎምኒ። እዚታት ከዓ ኩሉ ግዜ ኣብ ክንደይ ቪድዮ ኢለዮ ኣለኹ። ፕሌይሊስት ቪዛ ትበሃል ኣላትኩም። እቲ ሕግታት ከዓ ኣብ ሙሉእ ኣውሮጳ ዝተመሳሰለ እዩ። ኣንኳይ ኣብ ኣውሮጳ፣ ኣሜሪካ ከማን ብርከ፣ ንሰብ ክትዕድም ከለኻ እቲኣ ንዕኦም ኣገዳሲት እንታይ እያ? ተዓዲሙ ጋሻ ኮይኑ ብኡ ገይሩ ከዓኒ ብሰላም ናብ ዓዱ ክምለስ። እዚኣ እያ ናቶም ክስታይ ብሕልፊ ናይ ምብጻሕ እንድሕር ኮይኑ። ናይ ትምህርቲ ስኮላርሺፕ ድዩ ወይ ናይ ዩኒቨርሲቲ ድዩ ኣውስቢልዱንግ ኢልካ ዲኻ ሰብካ ትእቱ ወይ ስራሕ ኢልካ ዲኻ ናብዚ ዓዲ ትመጽእ ካብዚ ዝተፈላለየ ሃገር እሱ ኢታት ከማን ኣገባብ ኣለዎ። ስለዚ፣ እቲኣ ቪዛ ረኣይዋ፣ ኣውስለንዳ ብሕዋቱ ሕተቱ፣ ብውሽጢ ግን ከምኡታት ኣይትሕተቱኒ። እቲ ዩቲዩብ ኣሎ እንዳበልኩኹም ኣብኡ ከዓኒ ተገዲስኩም ባዕልኹም ፈትሽዎ። በቲ ፕሌይሊስት ክትፈልጥዎ ትኽእሉ ኢኹም። እቲ ኣርእስትታት፣ እቲ ፕሌይሊስት እንድሕር ዘይረኸብኩሞ እቲ ፕሌይሊስት ውሽጢ ኣቲኹም ከዓኒ ዝተፈላለየ ቪድዮታት ኣለኩም ማለት እዩ። ክትደልይዎ ክፈትኑ። እቲ ኣርእስቲ ብትግርኛ ጥራይ እዩ። I don't know። ስለዚ ገሊኡ ከቢድ እዩ። ሼር ከኣ በልዎ። በርከት ሰብ ሕጂ እንታይ እዩ? እቲ ሕቶ ይመጻኒ ምሽ፣ እቲ ቪድዮ ግን ቀደም ተሰሪሑ ኣሎ። ካልኣይቲ ሕቶ ከዓ ብብዙሕ ትመጻኒ፣ መንግስቲ ጀርመን ነጺጎምን እሞ እንታይ እንተገበርኩ ሓይሽ? ጠበቓ ዶ ክወስድ? እንታይ ዶ ክገብር? እዚኣ ከማን ብዙሕ ግዜ እያ ትመጻኒ። ናይዚ ከማን ክንደይ ቪድዮ ሰሪሐ ኣለኹ፣ ሓድሽ ሕጊ ጀርመን ትብል። እሱ ፈትሽዎ ክብለኩም ይደሊ። ብጠቕላላ ግን ኣብ ከምዚ ክንብሎ ንኽእል፣ ሪጀክት ወይ ዱልዱንግ እንድሕር ኣለካ፣ እቲ ናትካ ስታቱስ ክትቕይሮ ፈትን፣ ክተመሓይሾ ፈትን። ኮፍ ኣይትበል፣ ካብኦም ጥራይ ኣይትቀለብ። እዚ ኣገዳሲ እዩ። ማለትስኒ፣ ኦኬ፣ ገሊኦም ኣለዉ ንፉዓት ዝሰርሑ፣ ወረቐት ከዓ ዘይብሎም ወይ ዝመሃሩ፣ ኩሉ ዝገብሩ፣ ብዝኾነ ዕድል ድዩ ብገለ ኣይረኸብዎን። እሱ ማለት ኣይኮነን ኩሉ ኮፍ ዝበለ ጥራይ እዩ ሪጀክት ዝበሃል፣ እሱ ኣይኮነን። ብጠቕላላ ግን እቲ ስታቱስ ናትካ ክትቅይሮ ፈትን። ኣብቲ ቪድዮታት ኢለዮ ኣለኹ፣ እሱ ኢታት ከማን ብነፃ ዘማኽር ጠበቓ ነይሩ ኢለኩም ነይረ። እሳ ከማን ሼር ኣይበልኩማን እቲኣ ቪድዮ። ስለዚ በቃ ኣነ፣ ያ፣ እቲ ኣገዳሲ ነጥብታት የምፅኦ ኣለኹ። እቲ ሰብ ግን ኣይሕግዘካን እዩ ከምዚ ከዓኒ። ብርከ ሽዑ እቲ ጠበቓ ኣሎ ድዩ የለን ዝፈልጦ የብለይን፣ ግን ፈትሽዎ ኢኹም። መዓልታዊ እዩ ዝመፅእ ቀንዩ። እቲኣ ቪድዮ ግን ብዙሕ ዳርጋ ሼር ኣይተባህለትን ብሓፂሩ። ኣነ ክንደይ ሻብ ኣምፅአ ኣለኹ ብዝተፈላለየ፣ ቁራፅ፣ ምራፅ ኢለ ከማን ማለት እዩ። ፀኒሐ ኣብዚ ቲክቶክ ከማን ለጢፈ እያ። ግን ሼር ኣይተባህለትን። ሶ፣ ኣብ ከምዚ ብጠቕላላ ግን ሪጀክት ገለመለ እንድሕር ተባሂልኩም ከዓ ነንሕድኩም ኦርጋናይዝ ግበሩ። ብሓደ ፌስቡክ ግሩፕ ዲኹም፣ በርገ ሓደ ፀገም እንድሕር ኣለካ ብሓንሳብ ኮንካ ክትፈትሖ ይቐልል ኣሕዋተይ። ነንሕድካ ከዓ ክትማኸር ትኽእል ኢኻ። እቲ ሓደ ዝተጋገዮ እቲ ሓደ ኣይደግሞን እዩ። ኣብ ከምዚ ከዓኒ ብሓንሳብ ኮይና ክንሰርሕ እንተንዝሰርሕ ዝያዳ ዕዉት ምስ ኮንና ኣብ ክንዲ በበይንና በብናትና ፀገም ንጭነቕ ሓደ ፀገም እንተኮይኑስኒ ብሓንሳብ ኮንካ ሓደ ጠበቓ ዲኻ ትሕዝ። ጥዑይ ጠበቓ ምርካብ ከማን ቀሊል ኣይኮነን። ናይ ብሓቂ ዝግደሰልካ፣ እንድሕር በበይንኻ ግን፣ ተሸጊርካ ኣብቲ ናብትን ሓቲትካ እንታይ ኢኻ ትኸውን? ነናትካ በብሸነኽካ ገንዘብካ ተጥፍእ ኣለኻ፣ ግዜኻ ተጥፍእ ኣለኻ። And፣ ጠበቓ ከዓኒ ዘይከውን የጓንፈካ ይኸውን። በርከ ሰብ ስለ ዘየማኽረካ ቅድሚ ንዕኡ መሓዝካ። ስለዚ ስኒ ኣብ ከምዚ ከዓኒ ዝኾነ ፀገም እቲኦም ሓደ ፀገም ዘለኩም ኦርጋናይዝ ዘይትገብሩ ፌስቡክ ግሩፕ ሓደ ይፈጥር፣ ብክልተ ሰለስተ ትመስርትዎ እቲ ግሩፕ ድሓር እንዳገፍሐ ይመፅእ። ሽዑኡ እቲ ኣፍልጦ ናትኩም ከዓ እንዳዓበየ ብዛዕባ እቲ ጉዳይ ይመፅእ። ናይ ዝኾነ እዚኣ ከማኽረኩም ይደሊ። በርከ ቀሊል ኣይኮነን። ክስታይ ከምኡ ፀገም እንድሕር ኣለካ በይንኻ ክትሰግሮ ካብ ኩሉ ኣፍልጦ ወይ ነዊሕ እንድሕር ዘይገበርካ እቲ ኣፍልጦ ዘለኩም ስኒ፣ ክትጥርንፍዎ ኣለኩም። ከምኡ ከማን እዚኦም ናይ ዩኬ ሕጂ ብጣዕሚ የሕዝን። ኣይ ሆፕ፣ እቲኣ ሕጊ ናይ ብሓቂ ኣብ ፍጻመ ኣይውዕልዎን እዮም እዚኦም ዩኬ፣ ዓዲ እንግሊዝ ማለት እዩ፣ ናብ ሩዋንዳ ዝብሉ ዘለዉ። ንዖም ከዓ the same ከምኡ ምስ ኣማኸርኩም ኦርጋናይዝ ግበሩ፣ ፌስቡክ ግሩፕ ፍጠሩ። ካብ ፌስቡክ ግሩፕ ፈጢርኩም ከዓ ብዋትስኣፕ ድዩ ብገለ ፕራይቨት ከማን ክትራኸብ ትኽእል ወይ ትደዋወል ትኽእል። ፌስቡክ እቲ ፅቡቅ ናይ ፌስቡክ ከዓ ብሜሰንጀርስ ክትደዋወል ከማን ትኽእል ኢኻ። ኮንፈረንስ ክትገብር ትኽእል ኢኻ። ኣብኡ ብሓንሳብ ኮንካ፣ እንድሕር ዝኾነ ሽግር ሰጊርካዮ ንናትካ ሳይኮሎጂ ከማን ንዝኾነ፣ ይቐለልካ። ሰብ ኣለኒ እባ ካልኦት ከማን እባ ኣለዉ ከም ናተይ ፀገም ዘለዎም። Geteiltes Leid ist halbes Leid ዝበሃል ኣላ ምስላ ብጀርመን። እንድሕር፣ ያ፣ ሓደ ስቃይ፣ ዝተማቐልካዮ ስቃይ ስኒ ዝቐለለ ስቃይ እዩ። ብትግርኛ እንድሕር ልክዕ ኣተርጉምያ ከምኡ ማለት ከዓ እዩ እዚ። ስቃይ፣ ነናትካ ስቃይ ሒዝካ ኣብ ክንዲ በበይንኻ ትሽገር፣ ኦርጋናይዝ ግበሩ ፕሊዝ። ኣብ ዝኾነ ኣርእስቲ ከምኣ እየ ክብለኩም ዝደሊ። ብሕልፊ ኣብ ከምዚ ክብድ ዝበለ ናይ ወረቃቅቲ ድዩ ሪጀክት ዝበሉኻ ድዮም ናይ ዝኾነ እንድሕር ፀገም ኣለካ ብሓፂሩ ልዕሊ ዓቕምኻ ዝኾነ ወይ ዘሸግረካ እንድሕር ኮይኑ፣ ኦርጋናይዝ ግበሩ። ሽዑ ስፖርት ግሩፕ ትፈጥሩ ማለት እዩ። ነንሕድኩም ስፖርት ትገብሩ። ብርከ ኣብ ከምኡ ዝኾነ ዝነኣሰት፣ ምኽሪ ከማን ዓባይ ምኽሪ ክትከውን ትኽእል እያ ነቲ ሓደ ሰብ። ስኻ ስለ ትፈልጣ ዓባይ ምኽሪ ኣይትስማዕካን። እቲ ሓደ ሰብ ግን ሓዳሽ እንድሕር ኮይናቶ ወርቂ ምኽሪ ክኸውን ይኽእል እዩ ማለት እዩ። ሶ እዚአን፣ ነቲኦም ደቂ ጀርመን ከዓ ግን ኣብ ካልእ ዓዲ ዘለኹም ከማን ክትርእይዎ ትኽእሉ ኢኹም። ቅድሚ ሕጂ እንታይ ኣምፅአ ነይረ? ኣገዳሲ ዝብሎ ብኢንተርኔት ነእትዎ ገንዘብ ከምዚ ንኣሽቱ ገንዘብ ብዝኾነ መቑሽሽ ድዩ ገለመለ ክሳብ ክንደይና ብነፃ ንመንግስቲ መዓስ ኢና ክንነግሮም ዘለና፣ ክሳብ ክንደይ እዩ ኸ ንቐረፅ ዘይንኽፈለሉ? እዚ ኸማን ኣገዳሲ ኣርእስቲ እዩ። በርከ በትን በትን ስኒ ብኢንተርኔት ትረኽበሉ ገንዘብ ስኒ ብዝተፈላለየ መገዲ ኣሎ። ትፈልጦ እንድሕር ኮንካስ ክእከበልካ ይከኣል እዩ ማለት እዩ ብሓፂሩ። እዚ ፍላዋስ ናይ ቲክቶክ ጥራይ ከም ንኣብነት እምበር ብዙሕ ካልእ ኸዓ 1100 መገዲ ኣሎ። ኦኬ፣ እስኻ ኣይናይ ኢኻ ትጥቀመሉ? እዚ ጌሚንግ ከማን መስለኒ፣ ኣብኡ ከማን ትእትዉ ኢኹም መስለኒ። ብዙሕ ኣብኡ እኳ ኣነ ይፈልጦን እየ፣ ግን ከምኡታት ብዙሕ ካልእ ኸዓ ኣሎ ብጀካ ቲክቶክ። ኤኒወይ፣ ካበየናይ እቶት ኢኻ ንመንግስቲ ክትነግሮ ዘለካ? መዓስ ኢኻ ክትነግሮ ናይ ግድን ዘለካ? ካብ መጀመርያ ከዓ እዚኢታት ከማን ቪድዮ ሰሪሐ ነይረ። ከምኡ ከዓኒ ካብ ናይ መዓስ ኢኻ ኣብ ናይ ቲክቶክ ትኽፈል፣ ኣብ ናይ ፌስቡክ፣ ኣብ ናይ ዩቲዩብ፣ ካብ ናይ ደረጃ ኢኻ ትኽፈል። እዚኢታት ከማን እንድሕር ከምኡታት ኣገዳስነት ኣለኩም፣ ኣብኡታት ከማን ቪድዮ ኣለኩም። ዝረኣዮ ግን የለን። ትሓቱኒ፣ ስለ በቲ ናትኩም ሕቶ እንደ ተበጊሰ፣ እዚ ኩሉ ስራሕ፣ ግዜ ናተይ ዘዋፈርክዎ፣ እዚ ግን ሓደ ሰብ ሓቲትኒ ኢለ እየ መብዛሕትኡ ገይረ፣ ወይ ሓደ ክልተ ሓቲቶምኒ፣ ግን ዝረኣዮ ዳርጋ የለን ክብል ይኽእል እየ። ከምኡ ከዓኒ ትሕቲ መንግስቲ እንድሕር ኣለና፣ ካብ መንግስቲ ንቕለብ ኣለና ከዓ ክንደይ እዩ ኣብ ኢድና ዝፍቀደልና፣ ቅሙጥ ገንዘብ ክህልወና ዝፍቀድ፣ ናይ ግድን ከዓ ክንነግሮም ኣለና። By the way፣ ዝኾነ ገንዘብ ዝመፃና ወይ ዘለና፣ ቅያር ዘሎ ብሂወትና፣ ባዕሎም ከይረኸብዎ ክትነግሮም ኣለካ። ካብ መንግስቲ ትነብር እንድሕር ኣለኻ ወይ ድማኒ፣ ኣገዳሲ ከዓ ነጥቢ ዝኾነት እንታይ እያ? ያ ገንዘብ የብለይን እሞ ንደቀይ ኣብዚ እዋን እዚ ክቕልቦም ኣይክእልን እየ። ምሻልኩም ስለቲ ደሞዝካ ውሑድ ዝኾነ ንኣብነት፣ ከም ንኣብነት እዩ ከማን ኣብ ከምኡ ከማን እንድሕር ዝኾነ እቶት ዝያዳ ኣለካ ከማን ክትነግሮም ኣለካ። ባዕሎም ከይረኸብዎ ከለዉ ብዝኾነ መገዲ ዝያዳ እንድሕር ወይ ከምዚ ምሻ ኣለኩም ሰብኣይካ ይሰርሕ፣ እስኻ ከማን ያ፣ እስኻ ትሰርሕካ ግን እኹል ኣይኮን ንገዛ ክራይ ምስ ደቅኹም ብዙሓት እንድሕር ኮይኖም ሽዑ ናይ ገዛ ክራይ የሕግዙኹም ንኣብነት እያ። ሽዑ ካልእ እቶት እንድሕር ፈጢርካ ግን ክትነግሮም ኣለካ። ብርከ እሱ እዩ እቲ ቀዳምነት ዘለዎ። ሽዑ፣ እቲ ናይ ገዛ ክራይ ንሕግዘካ ዘለና ዝብሉኻ ከማን ክጠጦ ክብልዎ እዮም ማለት እዩ። ብርከ ኣየድልየካ ድዩ ሓገዝ ዝያዳ እቶት እንድሕር ኣለካ ኣብቲ እዋን እቲ። ከምኡ ከዓኒ መዓስ እዮም፣ ክስታይ እቲ ናትካ ድራይቪንግ ላይሰንስ ዝኸፍሉልካ፣ መዓስ እዩ ዕድል ዘለካ ንክትክፈል ናይ ድራይቪንግ ላይሰንስ? እዚኣ ከማን ኣምፅያ ነይረ፣ ሓቲትኩምኒ፣ ዝረኣዮ የለን። ብዙሓት ከማን ኣብቲ ላይፍ ሓቲትኩምኒ እዚኣ ቪድዮ ምፅልና። ስለዚ እዚ ከዓ ነዩ እቲ ምኽንያት እዚ ሓድሽ ቪድዮ ምስራሕ ገለ ዳርጋ ሓዲገዮ እየ። እቲ ዘሎ ፀፀኒሐ ክነግረኩም እየ። እቲኦም ሓደሽቲ ብዚ ከዓ ስለ ፎሎ ትብሉኒ። በርኪ ክሳብ ሕጂ ኣነ ሓቂ ሓይሽ መዓት ኣርእስቲ እየ ብዘይ ምግንናን ወይ ያ፣ ክስታይ እኹል ኣርእስቲ እየ ሸፊነ ዘለኹ። እሱ ከዓኒ ኩሉ ግዜ ኤኒ ታይም ክረኣይ ይከኣል እዩ። ኤክስፓየሪ ዴት የብሉን፣ ኣይወድቕን እዩ። እቲ፣ ያ ኮነ ኢለ እየ ከማን ከምኡ ዩቲዩብ ከፊተ ናይ ሎሚ ዜና ገለ ኣይኮነን። ኣዚ ፅባሕ ዘይትሰምዖ ዜና ወይ ድሕሪ ወርሒ ኣረጊት ዜና እዩ ዝበሃል ኣይኮነን። ናይ ሲስተም ከመይ እቲ ናይ ዝዓዲ ሲስተም ዝሰርሕ፣ ናይ ወረቐት ሽግር ድዩ፣ ናብ ዕዳ እንድሕር ኣቲኻ ድዩ፣ ብዙሕ ኣርእስትታት ሸፊነ ኣለኹ። ከመይ ጌርካ ኣብ ዕዳ ከይትኣቱ እንታይ ክትጥንቀቕ ኣለካ፣ ብላክ ሊስት እንድሕር ኣቲኻ እንታይ እንታይ ክትገብር ኣለካ፣ እዚኢታት ከዓ ኩሉ ወይ ዕዳ፣ ለቃሕ እንድሕር ደሊኻ እንታይ እንታይ እዩ ኣገዳሲ ንዓኻ ክተማልኦ ዘለካ፣ እዚኢታት ኩሉ ኣብ ሙሉእ ኤውሮጳ ሓደ እዩ፣ ይመሳሰል እዩ። እንድሕር ርኢኹሞ ፅቡቕ፣ ኣሎ፣ ብነፃ እዩ። ሼር እንድሕር ኢልኩሞ ከዓ ዝበለፀ፣ ያ፣ በቃ፣ በርከ ናብቲ ሕብረተሰብ መታን ክበፅሕ፣ በርከ መብዛሕትኡ ግዜ ሰብ ዝፅሕፈለይ ቪድዮ ኣለኩም ጥራይ ዝብሎ። መብዛሕትኡ ግዜ ሕቶታት ዝመፃኒ፣ ቪድዮ ኣለኩም። ዓይነይቲ ቪድዮ ኣገለ ክብለኩም በብሓደ ግን ከዓ ከቢድ እዩ ንዓይ። ኣብኡ ፈትሽዎ። ዩቲዩብ ኣጆና እያ ትበሃል። እንድሕር ርኢኹሞ ጥራይ ከዓ እዩ መፃኢ ዘለዎ፣ ሼር እንድሕር ኢልኩሞ እዩ መፃኢ ዘለዎ እምበር፣ ብዙሕ ኣርእስቲ ሙሉእ መፅሓፍ ኣለኒ ከምፆ ዝሓሰብኩ። ኣብዚ እዋን እዚ ግን ሓቂ ሓይሽ ጠጠው ኣቢለዮ። በርከ ያ ንዘይረኣይ ቪድዮስ ንመን ኢልካ ኢኻ እሞ ትሰርሖ? እንታይ ገበረት ግዜ ንኻልእ ኻ ዘይትጥቀመሉ? ኣብ ላይፍ መፂኻ 10 ግዜ፣ እዚ ሕቶ ኣለካ ዶ? ከምቲ ቀደም ዝገብሮ ዝነበርኩ ከዓ ግዜ ናተይ ኣየፍቅደልን እዩ። ድማ ኣብ ላይፍ ከምቲ ዝብለኩም ከዓኒ፣ ከምዚ ጭቡጥ ኣይኮን። ምሻለኩም ከምዚ እንድሕር ኣብ ላይፍ ተዛሪብካ ስኒ ሃንደበት ክሓተካ ከሎ ሰብ ከማን እቲ ሓሳባትካ ንፁር ኣይኮነን። እዚ ከማን ኣስተብሂለ ገሊኡ ትነግሮ ነቲ ሰብ ከም መልሲ፣ ገሊኡ ከዓ ትርስዖ። ካብ ኩሉ ኣባይ እቲ ፀገም ከዓ ዝተፈላለየ ኣርእስቲ ስለ ዝኾነ ሓደ ኣርእስቲ ኣይኮነን እያ። ስለዚ እዚ፣ ንስኻትኩም ምሳኹም እያ፣ ትቕፅል እዚኣ ዩቲዩብ፣ ምሳኹም ከዓ ጠጠው ትብል። ከከም ናትኩም ክስታይ ማለት እዩ፣ ሪስፖንስ ኦር ፊድባክ እያ። ዝኾነ ሕቶ ዝሓተኩም ኣብቲ ዩቲዩብ ከዓኒ፣ ፅቡቕ ነይሩ እንተትምልሱለይ። ኩሉ ግዜ ዝኾነት ቪድዮስን ዝኾነ ሕቶ ይሓድገላ እየ፣ መልሲ ግን የለን። ናይ ቮን ገልድ ኣምፅልና ዶ፣ ናይ ከምዚ ኣርእስቲ ኣረድእና ዶ ትብሉኒ። ደስ ምስ በለኒ ሓቂ ሓይሽ ብዙሕ ክሽፍን ከማን ምኽኣልኩ፣ ግን ሓቂ ሓይሽ ናይ እቲ ዘሎ ይረኣይ እሱ እኹል ከምቲ ንዓይ ደስ ዝብለኒ እንድሕር ተራእዩ ዌልካም ደስ ይብለኒ ከዓ ክቕፅሎ። እሱ ግን ኮፍ ኢሉ እንድሕር ኣብኡ ክስታይ ኮይኑ ክቕፅል ስኒ ብዙሕ ክስታይ የብለይን፣ ሞራል ከማን የብለይን፣ ከምዚ ሞቲቬሽን የብለይን። ሓቂ ምዝራብ ይሓይሽ ዳርጋ ያ ካልኣይ ዓመተይ ሕጂ ይኸይድ ኣለኹ። ዓመትን ፈረቓን ገለ ዩቲዩብ ጥራይ ካብ ዝኸፍት ኣብ ቲክቶክ እኳ ዓመተይ ገይረ። ኤኒዌይ እዚኢታት ሕጅስ፣ ሶ ፈትሽዎ ኢኹም ድሓን። ኣይ ሆፕ ክትሓስብሉ። And then ያ ንሪኦ ማለት እቲ መጻኢ ናይ እዚኣ ዩቲዩብ እምበር፣ ያ ንሕጅስ ንጠጠው ኣቢለ ኣለኹ። ሓድሽ ኣርእስቲ ብሕልፊ እዚ ኮምፕሊኬትድ ዝኾነ ግዜ ዝወስደልካ እዚ ናይ ቀረጽ ሕጂ ክንደይ ግዜ እዩ ወሲድለይ? ግን ውሑዳት ሰባት እዮም ሪኦሞ። ሓደ ክትፈልጡ ዘለኩም ከዓ ብሕልፊ ናይ ደቂ ጀርመን እንዲ ብዙሕ እቲ ክስታይ እቲኦም ካልኦት ኣብ ካልእ ዓዲ ከማን ክርእይዎ ይኽእሉ እዮም፣ ግን ኣይርእይዎን እዮም። በርከ ደቂ ጀርመን ዘይረኣይዎስ ከመይ ገይሮም እዮም ደቂ ቤልጅየም ወይ ደቂ ስዊድን ዝርእይዎ? ናተይ ተረዲኹምኒ? እቲ ሲስተም ብጣዕሚ ዝተመሳሰለ እዩ። ከም ትምህርቲ ክትርእይዎ ትኽእሉ ኢኹም። ብእውነት፣ ኣብ ናይ ቀረጽ ከማን እቲ ኣጋባብ ከመይ ጌርካ ክትመልሶ ከም ትኽእል ይቀያየር ይኸውን እምበር ካብ ዓዲ ናብ ዓዲ ኣየናይ ገንዘብ እዩ ዝምለሰልካ ፍሉጥ እዩ። ኣየናይ ኢኻ ክተመዝግቦ ትኽእል ኣብ ናይ ቀረጽካ ዝኸፈልካ ፍሉጥ እዩ። ኣብ ከምኡ ከዓኒ፣ ያ ውሑድ ኣፍልጦ እዩ ዘለና። ብምንታይ ከዓ ይፈልጦ እቲ ሕቶታት ዝመፃኒ እንታይ ክንደይ ሻብ ተሓቲተ ኣለኹ። መንግስቲ እንዳቀለበካ ቀረፅ ይመለሰልካ ድዋ? ካብ ቀረፅ እንዳተቀለብካስ ከመይ ገይሩ እዩ መንግስቲ ቀረፅ ክመልሰልካ? ካብ ምንታይ ኣምፅኡ ክመልሰልካ? ሕጂ እንታይ እዩ ዘርድኣካ እቲ ሕቶ? ወላ ሓደ እቲ ኣፍልጦ ናትናስ ብጣዕሚ ታሕቲ ምዃኑ እምበር ብቀረፅ ኢኻ እኳ ትነብር ዘለኻ። ካብ ቀረፅ እንዳነበርካስ መሊሱ ከዓ ካብ ናይ ቀረፅ እዩ ክመልሰልካ። ቀረፅ ኦፍ ኮርስ እንድሕር ስራሕ ኣለካ ወይ ትካል ኣለካ ጥራይ ክምለሰልካ ዝኽእል። ብርከ ኣብ ቀረፅ ድሮ ስለ ዝኸፈልካ፣ ግን ኣብቲ ቪድዮታት ኣረዲኤ ኣለኹ እዚኢታት መዓስ እዩ ዝምለሰልካ ገለ። ሶ እሱ ከዓ ክትርእይዎ ይዕድመኩም። ሓደ ክትፈልጡ ዘለኩም ከዓኒ ንኣብነት እዚኣ ካርታ ከዓ እባ ናይ ጀርመን ክትመፅኣ ድሕሪ ሕጂ ካብ ወርሒ 6 ድዩ ገለ መዲቦሞ ዘለዉ፣ ክትመፅኣ ብካርታ ጥራይ እቲኦም ትሕቲ መንግስቲ ዘለውስ ብክሬዲት ከምዚ ካርታ ናይ መንግስቲ ዝህቡኻ ብኡ ጥራይካ ክትከፍል ትኽእል። ውሑድ እዩ ኣብ ናትካ ኮንቶ ዝመፅእ ኢለ ነይረ ምሽዶ? ሕጂ እዚኣ ከዓ እባ እንታይ እያ ዝተብሂለ ኣሕዋተይ? ብዙሓት እንዲኹም ርኢኹማ ድሓን እያ፣ እሳ ድሓን እያ፣ ቁሩብ ተረኣያ። ግን እዚኣ ቪድዮ እዚኣ ብስታቲስቲክሊ እንድሕር ሓሲበዮስኒ ማክሲሙም ን17,000 ሰባት እየ ሰሪሐያ ዘለኹ። ብርኪ 17,000 ሰባት እዮም ኤርትራውያን ወይ ከም ኤርትራውያን ዝተመዝገቡ ካብ መንግስቲ ዝነብሩ ኣብ ጀርመን። ሕሰብሉ ካብዚኦም 17,000 ከዓ 3,000 ድዮም ገለ፣ I don't know፣ ሽሕን ገለን ከባቢ ሪኦሞ ኣለዉ። ሕጂ እንታይ ክብለኩም ደደ ኦልሬዲ ብጣዕሚ ንእሽተይ ግሩፕ እየ ዝሰርሖ ዘለኹ እቲ ቪድዮ። ስለዚ ስኒ እስኻትኩም ሼር እንድሕር ዘይበልኩሞ ስኒ ያ፣ ሶቪዞ ማክሲሙም እቲ ፖቴንሽል፣ ሃየስት ፖቴንሽል ክረኽቦ ዝኽእል 17,000 ጥራይ እዩ። ናይ ጥዕና እንድሕር ገይረ ግን ያ 1 ሚልዮን ዘገድሶም ወይ ዝያዳ ኣለዉ። በርከ ሙሉእ ሰብ እዩ ናይ ጥዕንኡ ዝግደስ። ንኣብነት እየ ተረዲኹምኒ። ኣነ ግን ናይ ጀርመን ኢለ ድማ እቲኦም ዘይሰርሑ እቲኦም ካብ መንግስቲ ዝነብሩ ስኒ ን17,000 ሰባት ጥራይ እዩ ዝስራሕ ዘሎ። ካብዚኦም 17,000 ከዓ 50 ካብ ሚእቲ ዳርጋ ዓረብ ይዛረቡ እዮም። ብዓረብ ከዓ እዚ ኩሉ ኣርእስቲ ዝሽፍኖ ናይ ጀርመን ቀጻሊ መዓት ቪድዮታት ኣሎ። ኣብ ቲክቶክ ድዩ፣ ኣብ ዩቲዩብ ድዩ፣ ኢንስታግራም ድዩ፣ ፌስቡክ ድዩ፣ ብዓረብ መዓት ሓበሬታታት ኣሎ። ኣሎራ ካብተን 17,000 ሰባት ከዓ 50 ካብ ሚእቲ ናተይ ቪድዮ ኣየገድሶም እዩ። ስለዚ ኣብ ከባቢ 8,500 ከባቢ ሰባት ይበፅሕ ኣለኹ። ስለዚ ከባቢ 8,500 ሰባት ይሰርሑ ኣለኹ። ምናልባት ከማን ካብዚኦም 8,500 ሰባት ከዓ፣ ጀርመን እኹል ዝኽእሉ ብናይ ጀርመን ወይ ብናይ እንግሊዝ ክረኽብዎ ይኽእሉ እዮም። ኣሎራ ን4,000 ከባቢ እየ ዝሰርሖ ዘለኹ እቲ ቪድዮታት። እዚ ከዓ ዩቲዩብ ስኒ እንታይ ካብ ሞ ክትረኽበሉ ን4,000 ሰባት ሒዝካ ሰሪሕካ። ስለዚ እስኻትኩም ሼር ክትብልዎ ኣለኩም ድሕር መጻኢ ደሊኹምሉ ወይ ብዝያዳ ሓበሬታታት ደሊኹም፣ እቲ ስታቲስቲክ ቁሩብ ስታቲስቲክ ዘለዎ ሰብ ስኒ ብቐሊሉ ክርድኦ እዩ። እዚ ኩሉ መረዳእታ ከማን ኣይምሰድለየን። እዚኣ ከዓ ክደግበልኩም ኣለኒ። ናተይ ጉድለት ኣይኮነን እቲ ዩቲዩብ ዘይምርኣዩ። ናይ እቲ ስታቲስቲክ ንባዕሉ ስኒ፣ ንውሑዳት ሰባት እየ ዝሰርሖ ዘለኹ። ብኸምኡ ከዓ ኒኻ ናይ ማንም ዓዲ፣ ዝኾነ ከምዚኢታት ቪድዮ ዘይትርኢ? ተረዲኻኒ? ወላ ሓደ ክሳይ የብሉን። እዚ እንታይ ዝበሃል መጻኢ ወይ ያ እዚ ፖቴንሻል የብሉን ብሓጺሩ። ካብ ኩሉ ከዓ ከም ሓዳሽ ዩቲዩበር ምናልባት ኦልሬዲ ዓቢ ዩቲዩብ ነይሩ እንተዝኸውን እቲ ፖቴንሻል ከማን ምስ በዝሐ፣ ከምዚ ግን ከቢድ እዩ። ኤኒዌይ ደሓን ክጠቕመኩም ተስፋ ይገብር። ኩሉ ብሩኽ መዓልቲ ሰሰናይቱም ነርኩም። ኣጆና ኣብዚ ዘለና።